እንተኸኣሉ ክገድፎ በቃ ተኻኢልና ኢና። ንሕና ሕጂ ኸዓ ከዲእናዮ። ስለምንታይ ከሊእኩምኒ ኢሉ እዩ ዝኸዱ ዘሎ ምሳና። እሞ እንታይ እቲ ሶሉሽን ትብልዮ ኣደ? ዋ፣ ዓቕሊ ገይሩ ኮፍ ክብልና ንብል ንሕና እንታይ ክንብሎ ኢና እሞ? ኮፍ ተይሉና ዓቕሊ ገይሩ ክንሕግዞ ኢና። ድሕር ሰኺሩ ኣሎ ሕጂ ኣይሰምዓኩም እዩ። ሕጂ እንታይ ኣደ ፈውሲ? ሕጂ ደኣ እንታይ ክብለካ እሞ? ሕጂ ዓቕሊ ክገብር ኣለዎ። እሱ ኣቑሑቱ ካብ ኩሉ ይርስዕ። ኣበይ ኣሎ ኣቑሑተይ? ኣበይ ኣሎ ከምዚ? ኣበይ ኣሎ ከምዚ? ማማየ፣ እ? ማማየ፣ ክስታይ ግበሪ። ቆልዓ ንክሓዊ ንሓገዝ የድልዮ እዩ። ሕጂ ንስኺ ምስ መን እዩ ሽሙ ተረድኹሞ? ሓገዝ ባዕልኺ። ገብርኤል፣ ምስ ገብርኤል ኮይንኩም ነጊረያ። ኣይወሰደልካን። ንዓይ ስምዕኒ ማማየ፣ ንዓይ ስምዕኒ። እወ። ሱባ፣ ሱባ። ሓገዝ ግበርሉ ባዕልኺ። ኮፈል ስማዕ፣ ኮፈል ስማዕ ዘረባ ሰብ። እወ። ኣብ ሕክምና ድዩ ኣብ ገለ እትውዮ ባዕልኺ? እሞ እኮ እንተተቐበለ ኣነ ሓፍትኻ ኣብረሽ ሓወይ ፈልጠኒ ኢኻ ንዓይ። ዓኻ ዝሕግዘካ እንታይ ከደል፣ እንታይ ከደል ካባና ይበሃል። ይሃርም፣ ኖ፣ ኖ፣ ማሚ፣ ማሚ፣ ንዕኡ ኣይትሕትትዮ። ንስኺ ክትገብርለኪ። ንስኺ ክትገብርለኪ። ይሃርመኩም እዩ ምሽ? ኣይሃርመና፣ መልሓሱ ኣይናቱን እያ። ኣነ ይሃርሞም ናይ ስድራ። ኦኬ፣ ጉድ። ኣይሃርሞም። ኣነ ዓሻ ትሓስብኒ ኢሳያስ ክሃርሞ እየ። ክሳዱ ክቆርጸኒ ኢሳያስ። ሕራይ ንሱ ድሓነ ካልእ መዓልቲ ቅድም ንስኻ ነብስኻ እለ እሞ ማማ ንኣደይ ክትንግፋ መስተ ግደፎ። ቡም ትሓስብና እዩ። ኣነ ኣደይ ክሃረማ ትሓስቡ። ክንደይ ይሰትዩ ሎሚ እስከ ንገሩና። ባሮ? ክንደይ ክንብሎ? ክንደይ ከሰትኻ? ኣቢላ ተናቲ ፍላሸ። ኣብ ፍላሸ ሎሚ ኣይህበካን እየ። ሓቢኦሞ። ክህበካ ተኾይነ ኣብ ቅድሚ ኣሕዋት ነግረካ ኣለኹ። ኣነ ካብዛ ገዛ ትወፀለይ መፍትሒ ትበኒ። ያ፣ ከይዲ። ኣብ ደገኻ እንታይ ትገብር ከኣ ናትካ ጉዳይ። ቻው፣ ኣነ ከይዲ። ኸላስ። ሃብኒ፣ ከይዲ። ክትከይድ ትኾንካ ኸኣ ቻው በሎም። ቻው። ብሓቂ ጌጋኻ ኣሚንካ እቲ መንግስቲ ገዛ ክህቦ ድዩ? ከመይ እዩ ዝሰርሕ ኣብ ጀርመን? ኣነ ኣብ ሰራዊት ዝሞቱ ናይ ጀርመን ኣለዉ። ሰራዊት ናይ ጀርመን ሶልጀርስ ናቶም ኣለዎም። ፕሌስ ኣብኡ ሄድ። ክንደይ ዕድመኻ ኣብርሃም? ከም የሱስ ዕድሜ፣ ከም የሱስ። ኦኬ፣ ስለምንታይ ወተሃደር ናይ ጀርመን ዘይትኸይድ እሞ? ነብስኻ do something። ኖ፣ ኣነ ኢሳያስ ክሳዱ ክቆርጾ እየ። እዚ ሕልሚ ደርሆ ብራዘር፣ ግደፍ ባ። ክራንክ ድዩ ሰብ እንታይ ማማ? ኣነ ምሳኻ ይሰማማዕ እየ፣ ይጸልዮ ንሳይዝ፣ ግን ሕጂ ትሕልም ኢኻ ዘለኻ። ታንኪ ሓዝካ፣ ባንኪ ሓዝካ። እቲ ትብል ዘለኻ እኮ ይርዳእና። ፋስ ገይረ፣ ብፋስ ዝትሮትል፣ በይሊ ባዕሉ ኤርትራ ክትኣቱ ዘይትኽእል ነብስኻ ኣብታ ኣስመራ ኮይነ፣ ኣብታ ኣስመራ፣ ክሳዱ ክቆርጾ እየ፣ ኣብታ ኣስመራ። Avresh, you're gonna do that. You're gonna do that. But first, you have to take care of yourself. ዳዊት። ያ፣ ንኪድ ናብ ማደል ሓውና ኺድ። ኣበይ ኣለኻ? መን ኣሎ ብውሽጢ ጽሕፈለይ፣ ምሳይ ክቕኒ ኣብርሃም። ኣበይ ኣለኻ? እ? He's right. He's next to me. He's next to me. Ich bin in Frankfurt, aber እዞም ንዑ ከማና ሞት ይደልዩ። ግን ማማ፣ ደልዩ ናይ ኣቦይ ኣይትረብሾ፣ ተረጋጋ፣ ተረጋጋ። ሞት ይደልዩ። እሶም ስለምንታይ ናትና ሞት ይደልዩ? ኣነ ክትረዳእኒ። ኢየሱስ ስምዓኒ፣ ስምዓኒ። ኢየሱስ ሕጂ ኢሎሞ። ሕጂ ስምዓኒ ክነግረካ። ኣብርሃም። ክንመውት። ኣብርሃም፣ ፈለይ፣ መጸካ እያ፣ ናይ ቃል ቃል እያ። ያ፣ ስጋብ ጽባሕ ክትጽበዩ ኢኹም? How far? ክንደይ እቲ ዲስታንስ? መጀመርታ ንወደይ ኣነ ክረኽቦ እየ፣ ወደይ ምስ ጥቑ እየ ዘለኹ፣ ካፕቴን፣ ኣነ ጥቑ እንድየ ዘለኹ፣ ምሳይ ይቐኒ ገዛ፣ ኣነ ገዛ ናይ በይነይ ኣለኒ፣ ምሳይ ነጻ ትኸውን። በጃኻ ማረል ሓወይ፣ ኣዴና ቁሩብ ሓንቲ መዓልቲ ሰላም ክትረክብ፣ ፕሊዝ። ኦኬ፣ ኣነ ክድውለልካ እየ ጽባሕ። ማረል ግን፣ you know ዝበለጸ፣ ስማዕ፣ ስማዕ፣ you know ዝበለጸ መምህር ኣብ ዓለም ቃንዛ እዩ። ብቃንዛ፣ ኖ፣ ኖ፣ ብቃንዛ ክትምሃር ኢኻ ወዲ ሓቦይ፣ እዛ ከይትርስዓ። ቃንዛ ክምህረካ እዩ። ቃንዛ እዩ ዝምህረካ። ናይ ወዲ ሓቢኦሞ፣ ንኣቦይ ሓቢኦሞ፣ ንኣቡ ቀቲሎሞ፣ እዚ ምኽኒት እዩ። እዚ ምኽኒት እዩ። Ich bin traurig፣ ኣነ ሓዚነ። ኣቦኻ ከይሓለፎ ከሎ፣ ኪድ ድራንክ ኩን ኢልካ ድዩ? ኪድ መስተ ሒዝካ፣ መስተ ሓርቅ ነይሩ። ኮካይን ይስሕብ ነይሩ። ምስ ኣቦይ ኮይኑ ኮካይን ይስሕብ ነይሩ። ብጣ ኣቦይ ኮካይን። ኮካይን፣ ኮካይን። ብሮ፣ እዚ ፋሚሊ ትገብሮ ዘለኻ፣ ኣነ እሱ ንዓይ ርእዩኒ ኮካይን ስሒበ፣ ኣነ ፓራኖያ መጺኒ፣ ንኣቦይ ይዛረቦ ፓራኖያ፣ እሱ ንዓይ ይስሕቅ ነይሩ ኣቦይ። ወይ ከዓ ማንስሊ እታ መርፍእ ክውጋእ ኣለዎ ይብሉ ማለት እዩ። ስለዚ እታ መርፍእ ምስ ተወግኡ ሽዑ it depends እቲ ዶሰጅ። መብዛሕትኦም ሰባት ኣነ ዝፈልጦም ኣለዉ ሕጂ መርፍእ ዝውግኡ ስኪዞፍሬንያ ዘለዎም ወይ ባይፖላር ዘለዎም፣ እታ መርፍእ ይውግእዋ ካብቲ መዓልታዊ ከኒና ንክድሕኑ ማለት እዩ። ግን ኖርማል ህይወቶም ዘመሓድሩ ኣለዉ። ንገለገለ ሰባት ግን ምስቲ ናይ ማህረምቲ፣ ምስቲ ናይ ሕጂ ሓዉ ተኣሲሩ ነይሩ እዩ፣ ኣብቲ እስር ቤት ከሎ ዘጓነፎ ድዩ ወይ ካልእ ማልእ ድዩ ኦፍ ከይዱ ኣሎ ማለት እዩ። ናው ምሻሎ ክንሪኦ ከለና ሲ ትክክል ኣይመስልን እዩ ማለት እዩ። ሕጂ እቲ ምናልባሽ እቲ ናይታ ወላዲት ፍርሒ እቲ ዝዓበየ ከምኡ ኮይኑ እቲ ዝነኣሰ ከዓ ከምኡ ከይከውን እዩ። ግን ከምዚ እንድሕር ቀፂሉ ከዓ እቲ ዝመፅእ ሓደጋ ከዓ ሪያላይዝ ክትገብሮ ኣለዋ እታ ወላዲት። ንኣብነት እንድሕር ከምዚ ቀፂሉ ንዓ ሓሪቑ ወይ ንዓ ወይ ንወዳ ክቐትል ይኽእል እዩ ወይ ከውድቆም ክሃርሞም ይኽእል እዩ ብሃንደበት። ሕጂ ኣነ ኣብ ጀርመን ከለኹ ከምኡ ዘጓነፈ ኣብ ቤተሰብ ኖ ኣነ ኣሕሊፈ ንወደይ ኣይህብን እየ ኢላ፣ ሓደ መዓልቲ ግን ባዴላ ገይሩ ንሓፍቱ ሂቡ ምስ ሓደጋ እታ ሓፍቱ ኣብቲ እዚ ናይ ስፓይን ኮርድ ስለ ዝተሃርመት ዲስኤብል ኮይና ማለት እዩ። እቲ ወዲ ከዓ እስር ቤት ኣትዩ 10 ዓመት ገለ ተኣሲሩ። ንዓ ካፒታል እሳ ፓራላይዝ ኮይና፣ እታ ጓል እታ ሓፍቱ ማለት እያ፣ ንእሽተይ ሓፍቱ እዩ ሃሪምዋ፣ ብካስት ኣይረን ገይሩ ሃሪምዋ። ምክንያቱ ኦፍ ምስ ከደ እታ ቆልዓ ሽዑ ማለት she's on wheelchair now። ሕጂ እቲ ሓደጋ ክመፅእ ዝኽእሎ ከምዚ ተቐፂሉ ከዓ ክንፈልጥ ኣለና። ኣልኮሆል በይኑ ኣብ ገዛ ኮይኑ ክገድፎ ኣይክእልን እዩ። ምክንያቱ ከም ካልእ ድራግ ኣይኮነን ኣልኮል። ሕጂ ኮኬን ዝወስድ ሰብ ኣብ ገዛ ዓፂኻዮ ሰሙን እንድሕር ገይሩ እቲ ዊዝድሮዋል ሲምፕተምስ ኣሎ፣ ፈጥፈጥ ክብል ይኽእል እዩ፣ ረሃፅ ኣለዎ ገለ። ኣልኮል ግን ላይፍ ትረትኒን እዩ። ምክንያቱ እዚ ሰብ እዚ መዓልታዊ ይወስድ ስለ ዘሎ ግራጅዋሊ in a medical center ጥራይ እዩ ጠጠው ከብሎ ዝኽእል። He's an alcoholic። ሕጂ ብዘይ ኣልኮል ክንቀሳቀስ ኣይክእልን እዩ ማለት እዩ። ገለገሊኦም ሕጂ ንሪኦም እንዲና ኣብዚ ንጎ ሰዓት 7 ሲ መስተ ዝሰትዩ ኣለዉ። ስለዚ ከምኡ ዓይነት ባህርያት የርኢ ስለ ዘሎ ዋላ እቲ መስተ እውን ካብ ሎሚ ንፅባሕ ክገድፎ ኢሉ እንድሕር ክገድፎ ጀሚሩ ወይ ክገድፎ ኢሉ እንድሕር ወሲኑ ኣብ ሓደጋ ክኣቱ ይኽእል እዩ። እቲ ዊዝድሮዋል ሲምፕተምስ ናይ መስተ ከም ናይ ድራግስ ኣይኮነን። ስለዚ ብጣዕሚ ክንጥንቀቕ ኣለና። ሕጂ እቲ ይርዳእ እየ ነታ ወላዲት፣ I know ከም ወላዲት ብጣዕሚ ከቢድ እዩ ከምኡ ኢልካ ክትውስን። ግን ብዝተኻእለ መጠን ነታ ወላዲት ኣብ ሕክምና ንኽኣቱ ወይ ኣብ ሪሃብ ንኽኣቱ ክንሕግዛ ደኣ ትደሓሸ እምበሪ ከምዚ ዘለዎ እንድሕር ቀፂሉ it's dangerous for him. Luckily he is not as aggressive as his brother. ሓዉ ኣግረሲቭ እዩ ነይሩ፣ እሱ ግን ኣግረሲቭ ኣይኮነን። እቲ ኣግረሽን ሲ የብሉን። ከምዚ ምትህርራም ይፃረፍ ገለ ደኣ እምበር እቲ ኣግረሽን ሲ ፉል ኣግረሽን ሲ የብሉን። በዚ ዝሪኦ ዘለኹ ሕጂ I can't say this and that። ዝሪኦ ዘለኹ ግን ከምኡ ይኮን። ንሰናይ ዶ ክሓታ ካፒ፣ ንሰናይ ክሓታ። Yeah, at what point does the body go to renal failure? After how many years? It depends ስጋዕ ክንደይ ንመዓልቲ ትሰቲ ነርካ። ሕጂ ብዙሕ እዩ ዝሰቲ 24 hours. Yeah. ኣንተ ወይሉ ኣርባዕተ ጥርሙስ ኢሉ፣ I don't believe ኣርባዕተ ጥርሙስ። No, he would be finished. Yeah. I think ብሻት ዝቆጥሮ ነይሩ መስለኒ። ኣርባዕተ ጥርሙስ he would be dead ፅሒፈሉ ነይረ። He would be dead። ኣርባዕተ ጥርሙስ ቮድካ 40% እዩ። ረዲእኻኒ? መብዛሕትኡ ግዜ 41 እዩ። ናይ ጀርመን 41 ስጋዕ 47% እዩ። ስለዚ he would be in danger ማለት እዩ። Yeah, ሰናይት ክሓተክ ግን you are talking professionally. Yeah. My experience ኣብ ኤውሮጳ, even with my doctor, when I ምሽ ካብ ኤርትራ ምስ መፀኹ፣ ኣብዚ ምስ መፀኹ፣ ገለ ምስ መፀኹ, you are talking professionally, but people, they are going through something. You cannot talk for a lot of people. Me, I have experience with this, with ናተይ ዶክተር with ወላ ሓደ ቸክኣፕ ዘይምግባር፣ ወላ ሓደ ነገር ከይገበራ ንዓይ ሓደ መዓልቲ ሜዲካል ናይ እንታይ ዝበሃል ማለት እዩ ሄቪ ዝኾነ incredible. Personally, I experience horrible stuff. So when you're talking about this night, you're talking always professionally, but you don't know what's going on through ዓሌትነት፣ ሸለልትነት፣ ዶክተር ገለ ዝገብርዎ ኣንደር ዋላ ሓደ ትርእዮ የለኽን። ኣነ ከም ናተይ ኤክስፐሪንስ ክዛረበካ ከለኹ ኣነ ነቲ እንታይ ዝበሃል ኦልሬዲ ኣየበልኮን፣ ብጣዕሚ ሾክ ኮይነ ፐርከ I have to go። ብጌጋ ዝገበረቶ ነገር እዩ። ሕጂ I don't want to talk here ምሻሎ ከምዚ ከምዚ ክብል ኣይክእልን እየ። ካብ ናተይ ኤክስፐሪንስ፣ ካብ ካልኦት ዝፈልጦም ሰባት ከዓ ኣብ ከምዚ ዝኸዱ ብዘይ ናቶም ዲፕ ዳውን ናይ ሜዲካል ፎሎው ከይገበሩ እውን ካብ ኤርትራ ዝመፁ ብኸመይ ናይ ኤርትራ ኩነታት በየን ሓሊፎም ናይ ሊብያ ናይ ገለ ወላ ሓንቲ ስታዲ ከይገበሩ እዚ ጥራሕ ውሰድ፣ እዚ ግበሮም። እንድሕር ንዕኦም ፎሎ ኣፕ ዝገብሩ ዘየለዉ ፋሚሊ ኮይኖም እውን ዘይግደስሎም ብዙሓት ሰባት በዚ ጉዳይ እዚ ብጌጋ ኣብ ካልእ ዝወድቁ ኣለዉ።